ሰላም ሰላም፣ ከመይ ቀኒኹም ኩልኹም ተኸታተልቲ ዳዕሮ ሓሙሽተ ሜድያ? ሓውኹም ሲሞን እየ ምሳኹም ዘለኹ ካብ ዳዕሮ ሓሙሽተ ሜድያ። ቁሩብ ጥፍእ ኢለኩም ቀንየ፣ ያ፣ ቁሩብ ቢዚ ስለ ዝቐነኹ እየ እምበር፣ ኣለኹ መስመር ኣለኹ። በቲ ዝሃብኩምኒ ኮመንት ገለ ከዓኒ ኣዝየ ዘመስግን ስለ ትገብሩለይ ምትብባዕ ኩሉ፣ ካብ ልቢ የመስግነኩም። እቲኦም ተመስግኑኒ፣ ብጣዕሚ ሓጊዙና ትምህርትኻ፣ ቀጽሎ፣ ኣጆኻ፣ በቃ ጠፊእኻና ደኣ ገለ ገለ ዝበልኩምኒ ብጣዕሚ የመስግነኩም። ኣነ ኣብ መስመር ኣለኹ ኩሉ ግዜ፣ ጸገም ዝበሃል የብሉን። ክሳብ መወዳእታ ንተሓጋገዝ ኢና በቲ ዓቕመይ ዝፈቕዶ። ካባኹም ዝበቆ ነገር የብለይን። እምበኣርከስ ክቡራት ኣሕዋት፣ ሎማዓንቲ፣ በቲ ዝሓተትኩምኒ መሰረት ንዑ ንሕቶታትኩም እየ ክምልስ። ሓደ ካብቲ ቀንዲ ኣርእስትና ናይ ሎማዓንቲ ከዓኒ፣ ማኪና ከመይ ጌርና ንሸይጥ፣ እንታይ ክንገብር ኣለና፣ ገለ ክንርኢ ኢና። ብተወሳኺ ከዓኒ ኣበይ ናይ ዌብሳይት ኣቲና ክንሸይጥ ንኽእል፣ እንታይ ክንገብር ኣለና ዝብል ዕሙቕ ዝበለ መግለጺ ቀሪበልኩም ኣለኹ። ኣብዚኣ ቻነል ሓደስቲ እንተኾንኩም፣ ሳብስክራይብ ኣይትረስዑ፣ ናይ ወትሩ ተኸታተልትና መታን ክትኮኑ። ዝኾነ ሃናጺ ርእይቶ ሓሳብ ተሃልዩኩም ከዓኒ፣ ሓሳብኩም ካብ ምግላጽ ዓዲ ትውዓሉ። ኣጆኹም። ብዝተረፈ፣ ናብቲ መደብ ከብለኩም፣ ክሳብ መወዳእታ መደበይ ምሳይ ክትጸንሑ ከዓኒ ብኽብሪ ይዕድመኩም። ሕጂ ናብቲ መደብ ከብለኩም። እምበኣርከስ ኩሉ ግዜ ማኪና ክንሸይጥ ክንሓስብ ከለና፣ እቲያ ማኪናና ክነጽርያ ኣለና ኩሉ ግዜ። በዚ ናይ ደገ ሕጂ እቲ ሕብራ ገለ ሎምሽ ከምዚ ዝተሓንጠጠ ገለ እንተሃልዩ፣ ከምዚ ሕጂ ንኣብነት ኣብዚ ቁሩብ እቲ ሕብራ ፍሕጥር ዝበለ ከምዚ ዝመረተ ድዩ ወይ ገለ እንተሃልዩ ንዑ ክነጽፍፎ ኣለና ብዝተኻእለ። ነቲ ንዓ ዝሰማማዕ ሕብሪ ገለ ስታይ ገዚእናሲ፣ ሓደ ዓይነት ክንገብሮ ኣለና ምስቲ ናይታ ማኪና ሕብሪ ማለት እዩ። ካልኣይ ከዓኒ ጎማ፣ ብቐጥታ ሰብ ዝሪኦ ስለ ዝኾነ እቲ ጎማ ማራ ሓቂቑ እንተሃልዩ፣ ከምዚ ደሓን ዝኾነ ጎማ ክንቅይረላ ንኽእል ኢና ማለት እዩ። ቀልጢፋ ንኽትሽየጥ ወይ እቲ ክገዝእ ዝደሊ ሰብሲ መታን ክዓግበላ ማለት እዩ። ጎማ ከዓ ደሓን ዝኾነ ጎማ ምግባር ኣገዳሲ እዩ። እታ ማኪናሲ ጽቡቕ ክትረኣየልካ፣ ቀልጢፋ ከዓ ንኽትሽየጠልካ እዚ ኣዝዩ ሓጋዚ እዩ ማለት እዩ። በቲ ናይ ደጋዊ ኣካላታ ናይታ ማኪናስ ማሕማሕ ክትብል ከም ዘለዋ ገለ ስታይ ክትገብራ ኣለካ ማለት እዩ። ኩሉ ግዜ ማኪና ክገዝኡ ከለዉ ከዓ እዚኣ ናይ ድሕሪ ትሪእዋ ኣለኹም፣ እዛ መጓሰሲት እዚኣ ብጣዕሚ እዮም ዘስተውዕሉላ። ከምዚኣ እንተሃልያታ ብጣዕሚ ተመራጺ እዩ። እምበኣር ሕጂ ናብቲ ኣገዳሲ ጉዳይና ከዓ ክንኣቱ፣ እዚ ከም ተወሳኺ ብደገ እታ ማኪና ክትኮኖ ዘለዋ እያ ገልጸልኩም ጸኒሐ። ሕጂ ኣብ ውሽጢ እቲ ቀንዲ ኣብ ማኪናና ክህሉ ዘለዎ ክርእየኩም እየ። ልክዕ ከም ዝበልኩኹም ከዓኒ እዚ ናይ ውሽጢ ኩሉ ኣጽፍፍ ኣቢልካ ክተጽርዮ ኣለካ። እዚ ትወላውሎ ገለ ኩሉ ቁሩብ ማሕማሕ እንተ ኢላስ ጽቡቕ እዩ ማለት እዩ። ሕጂ እቲ ቀንዲ ነገር ክንሕዞ ዘለና ኣብ ማኪናና ኣብዚኣ ኣሎ፣ ከርእየኩም እየ። ማለት እታ ማኪናሲ መጽሓፍ ኣለዋ፣ ናታ መጽሓፍ ትርእይዎ ዘለኹም እዚ ናታ መጽሓፍ እዩ። እዛ ናተይ ሕጂ ማዝዳ 6 ትበሃል። እዚ መጽሓፍ እዚ ከዓኒ ብዛዕባኣ ኩሉ ይገልጻ ማለት እዩ። ናይ ውሽጣ፣ ናይ ደጋኣ ብምሉኡ፣ እንታይ ዓይነት ንብረት ኣለዋ ክትቅይር እንተደሊኻ፣ እዚ መጽሓፍ እዚ ርኢኻ ኢኻ ካብዚ ተመርኲስካ ስታይ ትገብር ማለት እዩ። እዚ ከዓኒ ንህለኩም ናይ በሲክትኒንግ፣ እዚ ቸክ ናይ መግበሪኣ ወረቓቕቲ ኩሉ ናታ ስታይ እዩ ማለት እዩ። ናይ በሲክትኒን ዘግበርኩላ፣ ቸክ ዘግበርኩላ ማለት እዩ። እዚ ከዓ ከርእየኩም እየ ጽቡቕ ገይረ። ልክዕ ኣብኡ እዩ ዘሎ እቲ ቀንዲ ነገር። ኩሉ ግዜ ማኪናና ክህሉ ዘሎ ከዓ ንእግሪ መገድና ክንፈልጦ ዘለና እዚ ማለት እዩ። ትሪእዎ ዘለኹም፣ ዝኾነ ሓደጋ እንተጋጢሙ እኳ ማኪና እንዳዘወርካ ገለ ናይ ምሸት ድዩ ዋላ ቀትሪ ብዝኾነ ግዜ፣ ማኪናኻ ጸጊዕኻ፣ 100 ሜትሮ ትሪያንግል ጌርካ እዚ ስሉስ ኩርናዕ፣ እዚ ከዓ ትኽደኖ ማለት እዩ። ሓደጋ ዝኾነ ኣጋጢሙካ ከም ዘሎ ነቲ ሰብ ትሕብሮ ብማዕዶ፣ ንሱ ከዓ ተጠንቂቑ ደው ይብል ወይ ተጠንቂቑ ይሓልፍ ማለት እዩ። እዚ ብጣዕሚ ኣገዳሲ ነገር እዩ ማለት እዩ። እዚ ሪእዎ ዘለኹም እዚ ከዓ ናይ ከምኡ ናይቲ ወረቓቕቲ መቐመጢ ማለት እዩ። እዚ ወረቓቕቲ እዚ ኩሉ ግዜ ኣብ ማኪናኻ ክህሉ ኣለዎ። እቲያ ማኪና ቸክ ተገይራ ድያ ኣይተገብረትን፣ ወረቐት ይሓቱኻ እዮም ፖሊስ። ብዙሕ ግዜ ኣብ ጽርግያ ጸኒዖም ደው ኣቢሎም ይሓቱኻ እዮም። እዚ ወረቓቕቲ እዚ ግድን ኣብ ማኪናኻ ክህሉ ኣለዎ ማለት እዩ። ቀንዲ እቲያ ናይ ማኪናኻ ቸክ መግበሪት፣ ቸክ ጌርካ እታ ማኪናኻ ኣብ ትራፊክ ክትዝወር ከም ዝፍቀዳ ኣብታ ሃገር ዘፍቅድ እዚ ወረቐት እዚ ብጣዕሚ ኣብ ማኪናኻ ክህልዎ ኣገዳሲ እዩ ማለት እዩ። ሕጂ ናብቲያ ቀንዲ ነጥብና ክኸይድ፣ ማኪናስ ከመይ ጌርካ ትሸይጥ? ማኪናኻ ትሸይጥ ከለኻ እንታይ ክትገብር ኣለካ? ገለ ኢልኩም ነርኩም። ሕጂ ሓደ ብሓደ ከርእየኩም እየ ኩሉ ማለት እዩ። ናብኣ ከብለኩም። እምበኣር ሕጂ ናብቲ ቀንዲ ኣርእስትና ክወስደኩም። ማኪና ክሸይጥ ከለኻ ኩሉ ግዜ እዚኣ ትርእይዋ ዘለኹም በሲት እያ ትብል ዘላ። ኮንትሮል ናይ ማኪና ኣብ ትራፊክ ንክትዝወር ሕጋዊ ዝገብራ ማለት እዩ። እዚ ኣብ ዓመት ኩሉ ግዜ ሓዳስ እንተዘይኮይና ሓንቲ ማኪና ኣብ ትራፊክ ክትዝወር እንተኮይና ኩሉ ግዜ ብዓመት ኣብ ዓመት ካ ቸክ ትገብራ። ሕጂ ብዓመት ቸክ ምስ ገበርካያ እታ ማኪና ጥዕና ኩሉ ሞቶራ ገለ ዘሎ ቸክ ገብርዋ ብድሕሪኡ ሓሊፋ ዝብል ወረቐት ይህቡኻ ማለት እዩ። እዚኣ ትሪእዋ ዘለኹም ወረቐት ሕጂ እዚኣ ናተይ ሓሊፋ ትብል ወረቐት ማለት እዩ። ትሪእዋ ኣለኹም። ዕለታ ኣብዚ ንሀለኩም። ኣብዚ ትሪእዎ ዘለኹም እዚ ጉድሸንት ይብል ኣሎ። እዚ ሓሊፋ ኣላ፣ ኣብ ትራፊክ ክትዝወር ትኽእል እያ ማለት እዩ። ዕለታ ከዓኒ ኣብዚ ንሀለኩም እቲ ቸክ ዘግበርኩላ እዚ ማለት እዩ። 2019 ወርሒ 4 ዕለት 30 እዩ። ካብዚኣ ዘግበርኩላ ብድሕሪኡ ዓመት ክዝወር ኣብ ትራፊክ ፍቓድ ኣለዋ ማለት እዩ። ዝኾነ ፖሊስ ገለ እንተሓቲቶምኻ ኣብ ጽርግያ ጸኒሖም ልክዕ እዚኣ ተርእዮም እታ ማኪና ከዓኒ ሕጋዊት ምዃና ናታ ክትዝወር ከም ዘለዋ ኣብ ትራፊክ በዚ ይፈልጥዋ ማለት እዩ። ናቶም መፍለጢ ኣለዎም። እቲ ቴክኖሎጂ ኣብቲ ኮምፒውተሮም በቲ ናትካ ታርጋ ማኪና ኣትዮም ክፈልጥዋ ክእሉ እዮም። ከም ተወሳኺ ግን እዚ ኣብ ማኪናኻ ክህልወካ ብጣዕሚ ጽቡቕ እዩ። ማኪና ክሸይጥ ከለኻ ከዓኒ ግድን እዮም ነዚኣ ዝርእይዋ እቶም ዝገዝኡ ማለት እዩ። እዚኣ ምሳኻ ክትህልወካ ኣለዋ። እታ ማኪና እዚ ጥዕናኣ ጽቡቕ ምዃኑ ከም ዝሓለፈት ኣብ ትራፊክ ከዓኒ ክትዝወር ከም ትኽእል ከምዚ ዓይነት ፍቓድ ወረቐት ክህልወካ ኣለዎ ማለት እዩ። ናብቲ ቀንዲ ከኣ ንክንከይድ ሕጂ እዚኣ ማኪናኻ ትህልወካ ኣለዋ ኢልና ኣለና። ብድሕሪኡ ትራንስፖርት ስቲረልሰ ዝበሃሉ ኣለዉ። ማኪና ክትሸይጥ ክትልውጥ ናይ ስካት ናይ ቀረጽ ናይ ገለ ናይታ ማኪና ዝፈልጡ ማለት እዩ። ሕጂ ኣብ ጎግል ኣቲና እንታይ ንጽሕፍ? ኤጋረ ቢት ንጽሕፍ ማለት እዩ። እዚ ናይ መቀያየሪ ማኪና ማለት እዩ። ኣውቲስታ መቀያየሪ ማለት እዩ። ሕጂ ብስመይ ዝነበረት ሲ ብናይ ካልእ ስም ትቕየር ማለት እዩ። ትሪእዎ ኣለኹም። ኤጋረ ቢተ ቢል ጽሒፈ ኣለኹ ኣብዚኣ ጎግል። ሕጂ እዚ ናይ ማኪና ምቅይያር ማለት እዩ። ናብ ሓደ ክትሸይጥ ከለኻ ኤጋረ ቢተ ይበሃል እዚ ማለት እዩ። እዚኣ ጽሒፍና ብጎግል ኦኬ ንብላ። ሕጂ ናበይ ወሲዳሃና ኣላ ትሪእዋ ኣለኹም። ኤጋረ ቢተ ትራንስፖርት ስቲረልሰ ትብለና ኣላ ኣብዚኣ። ሕጂ ነዚኣ ክጥውቓ እየ። ነዚኣ ከምዚኣ ገይረ ይጥውቓ። ሕጂ ነዚኣ ምስ ጠወቕኩዋ ትራንስፖርት ስቲረልሰ ትብል መፂኣ ኣላ ማለት። እዚኦም እቲኦም መንግስታዊ ትካል ኣብ ሃገረ ሽወደን ብዛዕባ ናይ ማኪና ናይ ትራፊክ ዝቆፃፀሩ ማለት እዩ። ማኪና ክትሸይጥ ከለኻን ክትገዝእ ከለኻ እዚኦም ፍቓድ ህቡኻ ማለት እዩ። ትሪእዎ ኣለኹም ናይ ኩሉ ወስታይ ኣሎ ኣብዚ። እዚ ናይ መካይን ቬግ መርከ ኣሎ። እዚ ናይ ጃልባ ናይ መራኽብ ገለመለ። እዚ ከዓኒ ናይ ኣየር፣ እዚ ከዓ ናይ ባቡር ገለ። እዚኦም ናይ ኩሉ ናይ ትራንስፖርት ዝቆፃፀሩ እዮም ማለት። እዚኦም ትራንስፖርት ስቲረልሰ ዝበሃሉ ማለት እዩ። ንዓና ተድልየና ዘላ ግን እታ ናይ ማኪና እያ ማለት እዩ። ሕጂ ኤጋረ ቢት ትብላ ኣላ ኣብዚኣ። ኤጋረ ቢት ከም ዝበልኩኹም ማኪና ክትቅይር ከለኻ፣ ማኪናስ ናብ ካልእ ሰብ ክትሸይጥ ከለኻ፣ እቲ ናትካ ስም ናይታ ማኪና ስም ብናትካ ዝነበረ ናብ ካልእ ክትቅይሮ ከለኻ ትጥቀመላ ማለት እዩ። ሕጂ ብዚኣ ምስ መጻኻ ናበይ ትኸይድ? ኣብዚኣ ሬጅስትሬሪንግ በቪስ ትብል ዘላ ትሪእዋ ኣለኹም። እዚኣ ኣብዚኣ ትጥውቕ ማለት እዩ። ሬጅስትሬሪንግ በቪስ ትብል ዘላ ኣብዚኣ ትጥውቕ። ኣብዚኣ ምስ ጠወቕካ ሽዑ ናበይ ተምጻካ መሲልኩም? ናብዚኣ Bestil registreringsbevis ትብል ኣላ። ሪእዋ ኣለኹም? ሕጂ እዚኣ bestil ትጥውቓ ማለት እዩ። እዚኣ እንታይ ማለት እያ? እቲ ናይተያ ማኪናኻ ፍቓድ ካብቲኦም Transportstyrelse እቲ ዝምላእ ወረቓቕቲ ንሱ ክሰዱልካ ማለት እዩ። እቲያ ማኪናኻ ክትሸጣ ወይ ክትቅይራ፣ ናብ ካልእ ሰብ ክትቅይረላ ከም ዝደለኻ ዝሕብሩ ማለት እዩ። ሕጂ እዚኣ ክንጥውቓ ኢና ነዚኣ bestil registreringsbevis ትብል ኣላ። ኦኬ፣ ሕጂ ከምዚኣ ምስ ጸወቕና ኣብዚ ንህለኩም bestil med id-legitimation። ሕጂ በቲ ናትካ ID ካርድ ማለት እዩ፣ በቲ ናትካ legitimation ንሱ እቲኻ ትእዝዝ ማለት እዩ። ኣብዚ ትሕቲኡ ከዓኒ bestil uten legitimation ይብል ኣሎ። ኣብዚ ከዓኒ ብዘይ ዝኾነ ID ካርድ ክትእዝዝ ትኽእል ኢኻ ይብል ኣሎ። ሕጂ እታ ላዕለይቲ እዚኣ ትመርጽ ትኽእል ኢኻ፣ እዛ ታሕተይቲ ከማኒ ጸገም የብላን ማለት እዩ። ግን እዛ ላዕለይቲ ተመራጺት እያ። ሕጂ ግን ኣነ ኣብዚ ታሕታይ ክጥውቕ እየ። ኣብዚኣ ጠዊቐ ሕጂ ናበይ ትወስደኒ ትርእይዋ ኣለኹም። Bestil registreringsbevis። Bestil registreringsbevis ማለት እቲ ንዓኻ ዘድልየካ ዘሎ ፍቓድ ምእዛዝ ማለት እዩ። ኣብዚ ትእዝዝ ኣለኻ። ሕጂ እዚኣ ክትእዝዝ ከለኻ ኣብዚኣ ላዕለይቲ ትርእይዋ ዘለኹም እዚኣ registreringsnummer ትብል ኣላ። እዚ እንታይ ማለት እዩ? ታርጋ ማኪና ማለት እዩ። ታርጋ ናይ ማኪናኻ ኣብዚኣ ትእትዋ። ሕጂ ናተይ UBC 580 እንትብል ኣብኣ ይእትዋ። እቲያ ናተይ personnummer ከዓኒ ኣብዚኣ ይእትዋ፣ ኣብዛ ታሕታ ይብል ኣሎ። እዚ personorganisationsnummer ይብል ኣሎ። ሕጂ እዚ እንታይ ማለት እዩ? እቲ ናተይ ኣብ ኤውሮጳ ንኽነብር ከም ሓደ ነባሪ፣ ሕጋዊ ነባሪ ዘፍልጠኒ ቁጽሪ ማለት እዩ። እዚ ናተይ ቁጽሪ personnummer ይበሃል ማለት እዩ በዚ ዓዲ። ልክዕ እቲ ቁጽሪ ናተይ ኣብዚ ይጽሕፎ ማለት እዩ። ትሪእዎ ኣለኹም ኣብዚ፣ እዛ ቀዳመይቲ ዓመተ ምህረት፣ ዕለት ዝተወለድካሉ፣ እቲ ናይቲ personnummer ከዓ ኣርባዕተ ቁጽሪ ኣለኡ ዝኣቱ፣ ልክዕ ኣብዚኣ ትእትዋ ንሳ ማለት እዩ። ሕጂ ንሕና ኣብዚኣ del 1 ትብል ዘላ ኣብዚኣ ጠዊቕና፣ ከምዚኣ ጌርና ንጥውቓ፣ ብድሕሪኡ ንቕድሚት ትሕልፈና ማለት እዩ። ብድሕሪኡ ምስ ሓለፍና በቃ klar ገለ ትብለና፣ slut ከምዚ ወዲእኻ ኣለኻ ማለት እዩ። ኣብኡ ኦኬ ትብላ፣ ብድሕሪኡ ድሕሪ ክልተ መዓልቲ ገለ ይሰዱልካ እቲ ዝምላእ blankett፣ እቲ ወረቓቕቲ ማለት እዩ። ሕጂ እቲ ወረቓቕቲ ምስ መጻካ፣ ምስቲ ትሸጠሉ ዘለኻ ሰብ ተራኺብካ ክልቴኻ ዋጋ ትሰማማዕ፣ ገለ ትውድእ ኩሉ። ኣብቲ ወረቐት ከዓኒ ትፈራረም ማለት እዩ። ንሱ ይፍርም፣ ንስኻ ከዓኒ ትፍርም ኣብኡ። እቲ ወረቐት ነቲ ዝገዝኣልካ ትህቦ ኩሉ፣ እቲ ሓደ ዝተመልአ ከዓኒ ናብ Transportstyrelse ናብዚኦም ፖስታ ጌርካ ናብዚኦም ዓሺግካ ትሰደሎም። ንሶም ከዓኒ ይቕበልዎ ማለት እዩ። ምስ ተቐበልዋ ሽዑ እታ ማኪና ተሸይጣ ከም ዘላ፣ እቲ ስም በቲ ሓደ ተቐይሩ ከም ዘሎ ይፈልጡ ማለት እዩ። በቃ ሕጂ እታ ማኪና ብስምካ ትቐይር ኣላ፣ ወዲእኻ ኣለኻ ማለት እዩ። በቃ እዚኣ ማለት እዩ፣ እዚኣ ዝሓተትኩምኒ ከምዚኣ ትመስል። ማኪና ክትሸይጥ ከለኻ ከምዚኣ ትገብር ማለት እዩ። ኣብዚ ኸዓ ንኽንፈልጦ ዘለና ነገር ኣሎ፣ ሓደ ኣገዳሲ። ኣብ ዝሓለፈ ግዜ እኳ ሓቢረኩም ነይረ። ማለት ማኪና ክትሸይጥ ከለኻ ትጥቀመሉ ሓደ ዓቢ ናይ ዕዳጋ ቦታ ማለት እዩ። ኣብ ሽወደን ሕጂ ንሱ እዩ ዝጥቀም መብዛሕትኡ ሰብ። እዚ ከዓኒ Blocket ይበሃል። ኣብ Blocket ማኪና ክትሸይጥን ክትገዝእን ትኽእል ማለት እዩ። ብጣዕሚ ሓደ ዓቢ ዌብሳይት እዩ። ብዙሕ ንብረታት እዩ ከዓ ዝርከቦ ማለት እዩ። ኩሉ ግዜ ከምዚኣ ጌርና Blocket bil ኢልና ንጽሕፍ። ኣብዚኣ ጎግል ትሪእዋ ኣለኹም። ድሕሪኡ ኦኬ ንብላ ማለት እዩ። ሕጂ ትሪእዎ ኣለኹም ኣብዚ bilar i hela Sverige ይብል ኣሎ። ኣብ ሙሉእ ሽወደን ዘለዋ መካይን ማለት እዩ። እዚ ነዚኣ ጥውቕ ነብል ኣብዚኣ። ሕጂ ከምዚ ምስ ጠወቕና እዚ Blocket ትብል እዚኣ እያ ማለት እዩ። ኩሉ ግዜ እዚኣ ንጽሕፍ ማለት እዩ። ኣብዚ ታሕቲ ትሪእዎ ዘለኹም ሕጂ እዚ ብዙሕ ዝምላእ ኣስተያት ኣሎ። እዚ pris ዝብለና ኣሎ። እዚ ዋጋ ማለት እዩ። ኣብዚ ከዓኒ modellår ይብላ ኣሎ። ናይታ ማኪና ሞዴል፣ ናይ ክንደይ ሞዴል እያ? ናይ 2000 ድያ? ናይ 90 ድያ? ናይ 2011 ወይ 2020? ኩሉ ኣብዚ ዘሎ ንመልኦ ማለት እዩ። ብምሉኡ ክንደይ ማይል ከይዳ ማኪናኻ ገለ ዝብል፣ እቲ ናታ ቬክሰል ወዳ፣ እቲ ናታ ማርሺ ማንዋል ድዩ ኣውቶማት፣ ኣብዚ ንህለ ብምሉኡ ዝምላእ፣ ክንደይ ኢኻ ክትሸጣ ደሊኻ ዘለኻ፣ ሓይሊ ፈረስ ናታ ክንደይ እዩ፣ እዚ ገለ፣ እዚ ኩሉ እዚ ትመልኦ። ብድሕሪኡ ኣብዚ ላዕሊ ከዓ ነብዚ ትሪእዎ ዘለኹም እዚ ሰልያስ ሾፐስ ይብል ኣሎ። ሰልያስ እዚ ናይ መሸጣ ማለት እዩ። ክትሸይጥ ከለኻ ሰልያ ይበሃል። ክትገዝእ ከለኻ ኣብዚ ከዓ ሾፓ ትጥውቕ ማለት እዩ። ሕጂ ክትሸይጥ እንተኾንካ እዚኣ ሴልያ፣ ሸያጣይ እየ ማለት እዩ። ከምኣ ጌርካ እዚኣ ጥውቕ ተብላ። ብድሕሪኡ ኣብዚ ዋጋ፣ ክንደይ ዋጋ ኢኻ ትሸጣ፣ እዚ ትመልኦ፣ ብምሉእ መሊእካ ትእትዎ ማለት እዩ። ኣብዚ ናይ መሸጣ ዕዳጋ ኣብዚ እቲኻ ትሸጦ ንብረትካ ማለት እዩ። ዝኾነ ማኪና፣ ማኪና ጥራይ ዘይኮነ ካልእ ብዙሕ ንብረት ክትሸይጥን ክትዕድግን ትኽእል ኢኻ። እዚ ክንፈልጦ ዘለና እዩ ማለት እዩ። ካልእ ከዓ ኣብ ዝሓለፈ ግዜ ሓቢረኩም ነይረ፣ ሌትስ ጎ ዝበሃል ኣሎ ሓደ ኣፕ። ንሱ ግን ኣብ ሞባይል ጥራይ እዩ ዘሎ ማለት እዩ። ግን ንኣፍልጦ ከምዚ ማለት እዩ። ሌትስ ጎ፣ ሌትስ ጎ ትሪእዋ ኣለኹም እዚኣ ሌትስ ጎ ትብል ዘላ፣ ከምዚ ጌርና ንፅሕፋ እዚኣ። ሕጂ እዚኣ ቀንዲ ኣብ ሞባይልና ንጥቀመላ ማለት እዩ። ኣብ ሞባይል ዳውንሎድ ክንገብራ ንኽእል ኢና። ኣብኡ ከዓኒ ክንሸይጥን ክንገዝእን ንኽእል፣ ብዙሕ ንብረት ዝወረደ ኣለኡ ማለት እዩ። እዚ ኣብ ሽወደን እዩ ዝሰርሕ። ኣብ ካልእ ሃገራት ኣሎ ድዩ የለን ወይ ካልእ ዓይነት ዌብሳይት ወይ ካልእ ዓይነት ኣፕል ክጥቀሙ ክእሉ እዮም። እቲ ሲስተም ግን ተመሳሳሊ እዩ ከምኡ ማለት እዩ። ከምዚ ጌርና ክንፍትሽ ንኽእል ኢና። እዚኦም ዌብሳይት እዚኦም ክንፈልጦም ፅቡቕ ነገር እዩ ማለት እዩ። ዝኾነ ንብረት ክንሸይጥን ክንገዝእን ከለና ኩሉ ዓይነት ንብረት ማለት እዩ። ማኪና ጥራይ ኣይኮነን፣ ደስ ዝበለካ ኣብዚ ክትገዝእን ክትሸይጥን ትኽእል ኢኻ። እዚ ካተጎራይ ዝብል ኣሎ። ነዚ ምስ ጠወቕካዮ ትሪእዎ ኣለኹም፣ እዚ ኩሉ ኣስማት ኤሌክትሮኒክስ ድዩ፣ ጀላቡ ድየን ወላ ገለ ብምሉኡ በቃ እቲ ኣሎ ዝበሃል ንብረት ማለት እዩ። እዚ ትሪእዎ ኣለኹም ኣስማት ኩሉ ኣብዚ እንዳጠወቕካ እቲ ንዓኻ ዘድልየካ፣ ወላ ገዛ ክራይ ዝካረ ገዛ ክትረክብ ትኽእል ኣብዚ ማለት እዩ። እዚ ብምሉኡ እዩ ዘሎ። እዚ ብሉኬት ዝበሃል ኣዝዩ ዓብዪ ዌብሳይት እዩ። እዚ ክንፈልጦ ፅቡቕ ነገር እዩ። መብዛሕትና እኳ ንፈልጦ ኢና፣ ግን እቲኦም ዘይንፈልጦ ክንጥቀመሉ ፅቡቕ ነገር እዩ ማለት እዩ። ያ እዚኣ ብከምዚኣ ሓዝዋ። ብዝተረፈ ናይ ሎማዓንቲ መደበይ ከምዚ ዝረኣኹሞ እዩ ነይሩ። ብዘቕረብኩልኩም መደብ ቁሩብ ተማሂርኩም ክትኮኑ ተስፋ ይገብር። ዝኾነ ሃናፂ ርእይቶ ሕቶ እንተሃልዩኩም ኣብ ታሕቲ ኣቐምጡለይ፣ ኣብ ሰዓቱ ከዓ ክምልሰልኩም እየ። ብዝተረፈ ኣብ ቀጻሊ ብኻልእ መደብ ክሳብ ዝመጻኩም ሰሰናዩ ንዓኹም። ቻው ቻው።